ኣብ ውሽጢ 60 ዓመታት ክሳብ መወዳእታ ናይ ካልኣይ ኲናት ዓለም ናይ ግዝኣት ጥልያን ዝበሃል ኮት ኣንኮት ዝብል ኣነ ግዝኣት ጥልያን ነይሩ ኢለ ኣይኣምንን እየ። ጥልያን ኣይገዝአን፣ ዋላ ኣብ ሶማል፣ ዋላ ኣብ ሊብያ፣ ዋላ ኣብ ኢትዮጵያ እውን ኣይገዝአን። 150,000 ኤርትራውያን ኣዕስኪሩ እዩ እዚ ኩሉ ናይ 60 ዓመት ኤክስፐዲሽን ኣካይድዎ። ታሪኾም ትፈልጥ ኣሎ? ናይዞም 150,000 ዓስከር ሊብያ ከይዶም ተዋግኡ፣ ኣብ ዓዲ ጥልያን ከይዶም ተዋግኡ፣ ኣብ ኣዲስ ኣበባ ከይዶም ቦምባ ደርበዩ፣ ኣብ ሶማል ከይዶም ተዋግኡ። ኣበይ ኣለዉ? መን ፈልጦም ንዓታቶም? ካልእ ኢና ዛንታ ንፈልጥ ንሕና። Gaspari were considered the best of Italy's colonial soldiers, with a reputation similar to that of the Gurkhas in the British Empire forces. Notable events in the history of Italy's Eritrean Askaris included about 6,000 Eritrean Askaris, serving in both infantry and artillery units, were present at the Battle of Adwa on March 1, 1896. The Ethiopians won the battle and 2,000 Eritrean soldiers who were in Italian service were killed and 800 were captured. As punishment for what the Ethiopians regarded as treason, the right hand and left foot of the captured were cut off. According to the Italian subtitle, this was done at the monastery of Abba Garima east of Adwa, in the Tigray region in northern Ethiopia. ኣብ ዓለም ዘይተረአን ዘይተሰምዐን ግፍዒ ኣብ ዓድዋ ተገይሩ። ምቑራጥ ኣብ ጉንዲ ኣተሪእስካ ደጊም እንሄልካ የማናይ ኢድን ጸጋማይ እግርን እንዳቆረጥካ፣ እዚ ኣብ ዓለም ኣብ ስርዓት እውን ዘየለ፣ ኣብ ሕጊ እውን ዘየሎ ዝሓለፈ ግፍዒ ዘሕለፍዎ ኣቦታትና ተኣምራት እዩ። እንታይ ኣሎ? ኣብ ዓለም ስርዓት ዘይብሉ፣ ሕጊ ዘይብሉ የለን። ስርዓት ሕጊ ጥሒሶም የማነይቲ ኢድ፣ ጸጋመይቲ እግሪ እንዳቆረጹ፣ እሞ ከምዚ ጉንዲ ንፍልጾ ንበትኮን ኣእዋማት እምበር ከም ናይ ሰብ ዘይኮነ እዩ። እቶም ሽዑ ዝነበሩ የለውን፣ የለውን። ክምለሱ ኣይከኣልን፣ ክዛረቡ ኣይከኣልን። እንታይ ደኣ እዚ ከምዚ ንስኻ ሕጂ ትጽዕሮ ዘለኻ፣ እቲ ዛንታ ክዝንተ ኣለዎ፣ ክዝንተ ኣለዎ። ተገብረ ዝኾነ ኩሉ መንእሰይ ክፈልጦ ኣለዎ። በቦታትና ግዜ ከምዚ ተገይሩ ኢሉ ከዘንቲ ኣማን እምበር ካልእ ዕላማ ክግበር ኣይከኣልን እዩ። ግን እንድሕሪ መንእሰይ ፈሊጥዎ፣ ጸላእ ኣባሓጎኡን ጸላእ ኣቦኡን ይፈልጥ ኣሎ። ኩናት ዓድዋ ኣውዓሎም ጀርናል እውን ሒዘያ ነይረ። ድሓር ደኣ ጠፊኣ እምበር እዩ። ኣውዓሎም ኣጆኹም እናለ፣ ኣጆኹም እናለ ንጥልያን ኣብ ዓድዋ ኣቕሚጡ ንጥልያን ክንደይ ጀረናል፣ ክንደይ ሰለስተ ኣርባዕተ ጀረናላት ዝመልኡ እዮም። ንዑናይ ክመርሓኩም እየ ኢሉ ወሲድዎም፣ መሪሕዎም። ናብ ዓድዋ? እወ። እዚ ኣውዓሎም ከዓ ወዲ ተሽማይ እዩ፣ ወዲ ብሩሕ እዩ፣ ሓውና እዩ። ሕራይ ኢሉ ንዑ ደኣ የለውን እናለ ኣብ ኢዶም ኣትሕጅዎም። እቲኦም ፅርያ እያ ዘላ ኢሎም እመፁ፣ እቲኦም ከዓኒ ዓጢቖም እመፁ። ሕጂ ኣብ መንጎ ተራኺቦም ድሓር ተኹሲ ጀሚሩ። ኣውዓሎም ኢሎሞ ዘሎ መሲልዎም እሶም። ንስኹም ትውዕልዎ ኣይውዕልን። እቲኦም ድፍን ኣቢሎሞ። እቶም ንጣልያንሲ እቶም ኢትዮጵያ ድፍን ኣቢሎሞም፣ ደፊኖሞም፣ ሒጆሞም፣ ተተሓጆም። ኣብኣ ተወዲኦም ንሱ ዘርኢ ዓሎም ዝበሃል ኣይስመን ነይሩ። ተሓቢኡ ነይሩ ተፀቒጡ። ኩላ ሒጆማ። ሕጂ ምስ ሓዝዋ፣ እሂ እንታይ ንግበር ተባሂሉ ኣብቲ መድረኽ ናቶም በልዎ፣ ጥልያን ሊበራ ስደድዎም። ነዞም ሓበሻ ኸ ሓደ እግሮምን ሓደ ኢዶምን ቆረፅዎም ተባሂሉ ይቑረፁ ነይሮም። እጋሮም ኣቦታትና ተቖሪጦም። መን እዮም ሽሞም ኣብዚ ድብዚተል ነይሮም ስጋዕ ሕጂ ኣርኪብናሎም ኢና። እዚኦም ኣብ ዓድዋ ዝተቖርፁ እዮም። ዓድዋ ሸሚተ፣ ዓድዋ ሸሚተ፣ ኣሎላ ምትየ፣ ኢደይ ተዘሚተ ይበሃል። ንደርፍ ነይርና። ዓድዋ ሸሚተ፣ ዓድዋ ሸሚተ፣ ኣሎላ ምትየ፣ ኢደይ ተዘሚተ ይበሃል። ይበሃል ነይሩ። እወ። ኣማፃፅኦም ከዓኒ ኣቕልቦ ይገበሩሎምን ጣልያን። ሽዑኡ ኣቕልቦ ይገበሩሎምን። ስድራ ቤቶም ከይዶም እዮም ኣምፂኦሞ። ሓዚሎም ኣምፂኦሞ። ኣዴታቶምን ኣንስቶምን ኣምፂኦሞ። ብበቕሪ ይኹን ዋላ ብእግረን ይኹን እንድሕሪ ሓውዮም ብእግሮም ቀስ ኢሎም ድሕሪ ክንደይ ወርሒ መፁ። ካብኡ ዝተረፈ ድማ ሓዚለን ኣምፅኦኦም። ከምዚ ነይሩ፣ ግፍዒ ነይርዎም። ንሳቶም ካብ ኩሉ እቲ እግሮም ዝቑረፅ ንጥልያን ግን ሊበራ ሰዲዶሞም። ንዓቶም ግን ኣይረኸቡሎምን። እቶም ናይ ዓድዋ ሊበራ እንታይ ማለት እዩ? ናፃ ሰዲዶሞም ንጣልያን። In 1896, at the Battle of Adwa, he had captured 1,800 Italian prisoners who were brought to Addis and were given very reasonable and kind treatment. So they became so friendly. ከምዚ ኢልናሲ ኣይንረአን ኢና ዓድና፣ ኣይንኸይድን ኢና ኢሎም ዝፀደፉ ነይሮም። ደቂ ኣብኡ ከለዉ ዝተረፉ ነይሮም። ምሕዋይ ዝኣበዮም ነይሩ። ዘይቲ ገይሮምሎም በሃል ኣብ እግሮም እቲ ደም ከይውዳእ ከምዚ ገይሮም ብዙሕ ግፍዒ የሕሊፎም እዮም። ብዙሕ ካብ ሓቂ ዝሓለፈ ግፍዒ የሕሊፎም። ሓደ ኢዶም ገይሮም ኢልዎም፣ ሓደ እግሪ ኢዶም ገይሮም ይጣቕዑ፣ ይስሕቁ፣ ይፃወቱ ነይሮም። ኣብ ጓይላ። ከመይ ገይሮም? ብሓደ ኢዶም ገይሮም። እስኪ። ሓደ ኢዶም ከምዚ ገይሮም ነጥቅዑ ነይሮም። ሰብ ይስሕቆም ነይሩ፣ ይፃወቱ ነይሮም። ደቂ ኤረትርያ እዮም። ብሽም ንጣልያን እዩ። እቲ ተግባር ግን ኣቦታትና እዮም። ዓሊ ሙክታር። ዓሊ ሙክታር። ዋላ ኩሉ እቲ ዓዲ ዓረብቲ እወ። ንጣልያን ዘጨበጥዎ ኣቦታትና እዮም። ሊብያ ክኸዱ ከለዉ ትሪብሊ፣ እዛ ገዛ ከኒሻ ትሪኣ ኣለኻ? እወ። ድቦዚቶ። እወ። ሓምድ ዓቓ ዝበሃል እዩ ዝኸትቦም ነበረ። ሸሃይ። ሓምድ ዓቓ። ሓምድ ዓቓ ሽምባሽ እዩ፣ ናይ ጥልያን ይኸትብዎ፣ ይኸትብ። ዓድና፣ ህዝብና፣ ኩላ ክስታና፣ እስላማ ኣብኣ ተኣኪባ ትመጽእ። ክትክተብ ምእንታን። ሕጂ እንታይ ለመደ ሰብኣይ? ጉቦ ለመደ። እታ ጉቦ ካብኡ እያ ተላዒላ። ሓምድ ዓቓ። ብዙሕ ተግባር ዝገብር ነይሩ። እንታይ ይገብር ነይሩ? የጋፍዕ ነይሩ ንሓበሻ። እንታይ ይገብር? ነቶም ዓሸክር ንገሊኦም ይኸትቦም፣ ብገንዘብ ዝሃበ ይኸትብ፣ ገንዘብ ዘይሃበ ድማ ይኸይድ ንዓዲ። ሕጂ እንታይ ገበረ? ህዝቢ ምስ በዝሐ ጉቦ ምስ ተለምደት እንታይ ኮይና፣ ብዕራይ ዘለዎ ብዕራይ ሸይጡ ጉቦ። ሕጂ እንታይ ኢሉ ንሱ? ኣይሓፍር ኣይደፍር። ወዲ ሰብ ሕለፍ፣ ወዲ ሰብ ሕለፍ፣ ወዲ እዝግሄር ተመለስ፣ ወዲ ሰብ ሕለፍ፣ ወዲ እዝግሄር ተመለስ። ብቃሉ እናሰማዕናዮ፣ ንሕና ክንርእዮም ኢና ንቅልቀል ኣብ ጥቓ ጽርግያ እንድያ። እዎ፣ ምምስጋን ምስ ኣበዮ፣ በዓል ኩደ ፈላሲ፣ እዋ። ጎማ እግሩ ኢልና ስጋዕ እዚ ሕጂ ነይሩ። ኣብዚ ዓዲ መጽእ ረጒድ ጸሊም እዩ፣ ጽቡቕ ሰብኣይ እዩ። ካብዚ ናበይ ኣበይ ተራእዩ ምስ ከልከልዎ ልብያ ከይዱ። ልብያ ብሃገረ ባዳ ገይረ መጺኤ ኢሉ ኣብ ልብያ እሳቶም እቶም መዓስከር እንተረኣይዎ፣ "ዋ፣ እዚ ደኣ ኣብ መንደፈራ ኣብ ኣስመራ ደይረኤናዮን?" መዓስ ከ ኢሎም ጸዊዖም ኣምጺኦሞ። "ከመይ ጌርካ መጺኻ?" "ኣነ ዕሽክርና ምስ ከላእኩምኒ ዓቕለይ ጸቢብኒ መጺኤ ጎየ፣ ቅድም ሶዳን ኣትየ፣ ደሓር ግን ብሃገረ ባዳ ኣትየ፣ ብሃገረ ባዳ ገይረ መጺኤ፣ ኣብዚ መጺኤ ሕጂ ድሕሪ ወርሒ." "ዋ፣ በሉ እምበኣር እዚ እንታይ ደኣ ገበር?" ተባሂሉ ንዕኡ ከማን ምያ ሂቦሞ፣ ናይ ዝገበሩሉ ኩሉ ሓሲቦምሉ ይብለዎ። ለሚንካ ናብ ሞት ክየድ ድዩ? ዋ፣ ግድነት፣ ጎይታ እንድሕር ኢሉካ፣ ግድነት። ወይ ትመውት ወይ ትወጽእ። ዓድኻ ዳ እንታይ ትገብራ? እሳቶም ጅግንነት እኮ እዮም። ጅጋኑ እንድዮም። እዋ። ከም ዓዶም መሲልዎም እዮም ዝኸዱ ነይሮም። ከምዚ ንዕኦም ደውፁ፣ እዋ። ከም ጅግንነት ሲ ካብ ልቦም ኣይወፀን፣ ካብ እግሮም ኣይወፀን። ተዋጊኦም። ተዋጊኦም ምስቶም ምዕራብ፣ ምስ ዑመር ሙክታር ተዋጊኦም፣ ሕለል ኣቢልዎም። ሽዑኡ ንዑመር ሙክታር ሓበሻ ርዕዮሞ። ዑመር ሙክታር ተታሒዙ ሃገርና እዮም ሒዞሞ። ሓበሻ ሒዞሞ ዓሸክር። እዚኦም ምስ ሒዞም ምስ ሃብዎ፣ ዓኽ ጡፍ ኢሉሎም። ሃገርና እዮም ዝዋግእዋ ነይሮም፣ ትሪብሊ። ጣልያን ንርእሱ ይጥምት በሉ ጥራይ እዩ ዝብል እምበር፣ መኣስ ብረት ሒዙ ይዋጋእ ነይሩ? ኣይተዋግአን። ደቂ ሃገርና፣ ደቅና እዮም ዝዋግኡ ዝነበሩ። እዚ ኩሉ ጥበብ ድማ ደቂ ሃገርና እዮም ዝገበርዎ። ሒዞሞ ዑመር ሙክታር ዑመር ሙክታር ምስ ተታሕዘ ጣልያን ትሪብሊ ኣብ ኢዳ ገይራ። ቃዛፊ ኣቦታተይሲ እስኻትኩም ኹም ኣትሒዝኩም ኣቕቲልኩሞም ኢሉ ቅድም ምስ መንግስቱ ሃይለማርያም ከሎ ምስኡ ኮይኑ ይዛረብ ነይሩ። እስኻትኩም ኢኹም ኣትሒዝኩምለይ ይብል ነይሩ። ደሓር ግን ምስ ረኣዮ ደቅና ምስ ነፍዑ፣ ምስ በርትዑ ደቅና ሓይሉ መሊሱ እንደገና ግምጥል ኢሉ ኣባና መፂኡ። ሽምባሽ ናይ ቦጦሎኒኦም መራሒ ማለት እዩ። ከንተ ቦጦሎኒ ኣብ ተላዓፈ እዮም ነይሮም። ኩናት ተቐሪቦም፣ ኩልና ተቐሪብና፣ ከምዚኣ ምስ በልና፣ ካብ 100 ንላዕሊ ወታደር ሒዞም ነቲ መሳርሒኦም ንኢትዮጵያ ክሕግዙ ካብ ተንዓፈ ኢትዮጵያ ከይዶም። ኢትዮጵያ ሲ እቲ ቁም ነገር ዝገበርናሎም ይፈልጥዎ የለውን እምበር ካልእ እዩ። ደሓር ከይዶም ካብ 100 ንላዕሊ ወታደር ምስ መሳርዮም ከይዶም ኣበይ ኣትዮም? መቐለ ከይዶም። ደግም ጌርካ እዚ ኩሉ ጠበናጁን ጠያይትን እዚ ኩሉ ሒዞሞ ዝኸዱ ወታደርን ኮይኖም ገጾም ገምጢሎም ንጣልያን ወጊኦምዎ። በዚኣ በዛ ጸረና ኢና ተሳጊርና። እቶም ናህና ቦጦሎኒ እንትጮ፣ ኣብ እንትጮ ብዙሕ ኩናት ገብርሄት ወዲ ሓዘይ ባርዮ ዝበሃል ነይሩ ትግራዋይ እዩ ገጢሙና። ኣብ ቴምበን ኣብ እንታይ እሞ እዚ ክሳድ ዓለቋ ዝብልዎ ኣሎ ገጢሙና። ፈለማ መዓልቲ እየ ዝብለካ፣ እታ ፈለማ ብሓቂ በርቲዑና፣ ብሓቂ ሰብኣይ ክብሎ ክእል። ንሕና ከዓ ኣይሰነፍናን፣ ዝኾነ ኮይኑ ጸሪግናዮ። ኮብኪብናዮ፣ ኮብኪብናዮ። ኣበይ ኣቲና? ቴምቤን፣ ዓብዪ ቴምቤን፣ ማይ ወይኒ፣ እዚ ኩሉ ትግራይ ኮባ ተገይርናዮ። ብሓንሳእ ደቂ ኤረትርያ ጣልያን ዋጋ ይብሎምን። ጽርግያ እዮም እግሪ እግርና ጽርግያ ይጸርጉ እምበር ኣብ ኩናት ዝበሃል ጣልያንሲ ኣይተርእየን። ኣብ ተንበን ዓቢ ኩናት ተገይሩ ተዓዊትና። ማይ ወይኒ ብዙሕ ኩናት ተገይሩ ተዓዊትና። ኣብ ሳምረ ኩናት ተገይሩ ብዙሕ ተዓዊትና። ኣብቲ ብርቱዕ ኲናት እየ ዝነግረካ ዘለኹ። ኣብ ማይጨው ጠቕላላ፣ ማይጨው ጃንሆይ መድፍዖም ክትኩሱ ውዒሎም ባዕሎም። እታ መድፍዕ ኣነ ባዕለይ ርእየያ፣ ባዕለይ እታ ገዲፎማ ዝኸዱ ስጋዕ ዘልዕልዋ ጣልያን ኣብ ማይጨው እያ። ቀንዲ ኲናት ኣበይ መጸት? ማይጨው። ፐረአ ህዝቢ ረገፈ። ሓቂ ይሓይሽ ኣቦታትና እውን ክንደይ ጀጋኑ፣ ክንደይ ጀጋኑ በዓል እገለ ዓቓ ዝበሃሉ ኣብ ገንበሮም ቀርኒ ዘለዎም ኣቦታትና ኣብ ማይጨው ሃሊቖም እዮም። ተሰዊኦምሉ እዮም ጣልያን። ተሰዊኦምሉ እዮም። ተዓዊቶምሉ፣ ተሰዊኦምሉ። ሽምባሽ ብልቑባሽ እዮም በቕሊ ዝሰሩ እምበሪ፣ ዓስከር ኩሉ ብእግሩ እዩ። እሞ ሰከም ጥይት ብዙሕ ኣብዚ መዓንጣና ኣሎ፣ ኣብ ሳንጣ ኣሎ። ነዚ ተሰኪምና፣ ነዚ ተሰኪምና 60 70 ኪሎ ሜትር ንኸይድ። ዋላ ዓቐብ ዋላ ጸድፊ ይሃሉ። ምሳና ሕጂ ክንዋጋእ ከለና ማዕረ 2000 ኮኑ ካበሌርያ እዮም ዝበሃሉ ነይሮም ምሳና። ንሳቶም ናታቶም ኲናት ክጅመር ከሎ ቶርኖ ከምዚ ገይሮም ይኣስርዎም። ነቶም ኣባግዕ፣ ነቶም ኣፍራስ ኩሎም ከምኣ ገይሮም ይኣስርዎም። ኣሲሮም ንሳቶም ኣብ ኲናት ኣብ ሰልፊ ይኸዱ፣ እቶም ዋናታት ንሳቶም ኣብኣ ይእሰሩ። እዚ እቲ ቦታ ጽጉም እንተኾነ እዩ። ዓቐብ ቁልቁል ገረብ እንተኾነ እእሰሩ ከምኡ ገብርዎ። ጎልጎል እንተኾነ፣ ሜዳ ጎልጎል እንተኾነ ኸዓ፣ ግልፂ እንተኾነ ኸዓ ካብቶም ኣፍራስ ንኪ ኣቢሎም 20 30 ዝኾኑ እተው ውረዱ ብልዎም። ኣብቲ ጸላኢ ትኽ ኢልኩም እተው ብልዎም። ሻምላ በዚ ኣሎ፣ ብረት በዚ ኣሎ። ጠኒኖም ኣብቲ ጸላኢ ኲናት ዘለዎ ትኽ ኢሎም ኣትዎ። ዕድል እንተገበሩ ኣብኣ ኣትዉ፣ ዕድል እንተዘይገበሩ ኸዓ ይምንቁሶም፣ ንሱ ኸዓ ጻው እዩ። ወተሃደር ካቫለርያ ኮይና፣ ካቫለርያ ደሽሞ ግሩቦ ዝተባህሉ ኣብኦም ኣቲና። ኣብኦም 4 ወርሒ ይኸውን ተማሂርና። ድሕሪ 4 ወርሒ ኲናት ተላዒሉ ብበለሳ፣ በለሳ ብደንቀዝ ኲናት ገይሮም እምባጫራ ሕጂ ወሲዶምና። ወታደር ናይ ኣፍራስ ኣለዉ። እወ፣ ኣቦታትና። እወ። ንፉዓት ዶ ነይሮም? መድህና ኣለ። እንታይ ክትብል? እዚኦም ፈረሰኛ እወ። መዓት እዮም ነይሮም። መዓት እዮም። መዓንጣ ኣለዎ። ጅግነት ኣሎ። ኣብ ቅድማውንቲ ኣነ እንታይ እትይኒ ይብሉን እዮም። ኣቲና ወሲዶምና ካቫለርያ። ኣብኣ ምስ ከድና ኦርዲኖ መፅያ ነዞም ካቫለርያ ፍራሶም ገይሮም በለሳ፣ ውሽጢ በለሳ ይእተዉ። እዚ እቲ ሕጂ ዘሎ ኮረኔል፣ ሒጆሞ ዘለዉ ናህና ኮረኔል ምስ ሽዱሽተ ብፀቱ ኣውፅዎ ተባሂሎም ንዓና ብለይቲ ብእምባጫራ ብበለሳ ገይሮም ምሽ ውሽጢ ለይቲ ድርግም ኢልና ኣቲና። እሳቶም ፈሊጦም መፂኦምና ኣለዉ ኢሎም ድሮ ለቂቖም ኣብ ካልእ ቦታ ከይዶም ኣለዉ። በለሳ ክንዮ ጎንደር፣ ክንዮ ጎንደር ብበለሳ ገዲፎም ብኻልእ ቦታ መፂኦም ኣምሓራ ተኹሲ፣ ተኹሲ ሰለስተ መዓልቲ ከየብኮርና ጥራይ ለይትን መዓልትን። ናና ወታደር ተወዲኦም እዮም። ንዓና ኣንኮራ እንደጋና ንእምባጫራ ኣብ ቆልቋል በራይ ተዋጋእና፣ ወሪድና ኣብ ታሕቲ ምስ ወረድና ተዋጊእና። ተዋጊእና ውቑዓትና ብዙሓት፣ ብዙሓት ተወቒዖም፣ ብዙሓት ተወቒዖም፣ ብዙሓት ሞይቶም። እዞም ተረፍና ብበለሳ ገይሮም ንቆልቋል በር፣ ኣብ ቆልቋል በር ሶልዳቶ ዘይበሃሉ ሶልዳቶ ጸኒሖምና። ጎልጎል እዩ፣ ገፊሕ ጎልጎል። ምስኦም ጸንቢሮምና፣ ካብኡ ድማ ኣልዕሉ ተባሂልና ኣብ ደንቀዝ ገጢምና። ቆልቋል መዓት እዩ፣ ቆልቋል መሊእዎ እዩ እዋም ኣብኡ ሃመት ተጋቢርና። ምዕራብ ዝዋግኡ ነበሩ፣ ዓወት ዝዕወቱ ነበሩ ኣቦታትና እዮም። ክንዲ ጣልያን ኮይኖም። ጣልያን ዋጋ ይብሉን፣ ኣብ ኲናት ኣይኽእልን እዩ። ኣይርእኻ ኣይኽእልን እዩ። ጣልያን ግን ብመን እዩ ዝነኣድ ነይሩ? በቦታትና። ምስ ጥልያን ምስ ጀመሩ እዞም ውግእ ናህና ብትርብሉ ኹን ብቤንጋዚ ኹን ብሸሪናካ ኹን ደቂ ኤርትራ እያ። ደቂ ኤርትራ እያ። ጣልያን ንደቂ ኤርትራ እያ እንታይ እየ ዝብለካ ዘለኹ፣ ካልእ ገይሮም እዮም ዝርእይዎ ነይሮም። ይፈትዎ። ኤሪትረይ ጀጋኑ፣ ኤሪትረይ እናበሉ ኤሪትረይ ሰሪሖም እዮም። ሰሪሖም እዮም። ኣብ በንጋዝ፣ ኣብ ትሩቡሊ፣ ኣብ ሸሪናካ፣ ብኹሉ ኤሪትረይ ጀጋኑ እዮም። ኣብ ኢትዮጵያስ እንታይ ድዮም ምስ ኣበልዎም፣ ደቂ ኤሪትርያ ንቕድም ይሰድዎም። ደቂ ኤሪትርያ ብጥይትን ብስታይን ገይሮም ይገብሩ። በቃ ከም ደቂ ኤሪትርያ ገይሩ ዝኸበረ ብጣልያን ኣይነበረን። ጥልያን ኣይገዝአን፣ ዋላ ኣብ ሶማል፣ ዋላ ኣብ ሊብያ፣ ዋላ ኣብ ኢትዮጵያ እውን ኣይገዝአን። 150,000 ኤርትራውያን ኣዕስኪሩ እዩ እዚ ኩሉ ናይ 60 ዓመት ኤክስፐዲሽን ኣካይድዎ። ንሕና ደቂ ኤረት ናይ ኣቦታትካ ትሬንታ ሽንኮ ብምሉኡ ኢና ተዓዊትና። ንሕና ኢና ተዓዊትና እምበር፣ ንሕና ክንብል ኮልና ግን ጣልያን እዩ ንጉስና። ብሰንኪ ንሕና ንኢትዮጵያ ስዒርዋ። Sono stati coperti circa 400 chilometri. Siamo alle porte di Addis Abeba. Tra poco saranno occupati i punti strategici della città. ጋና እቲ ኲናት ይቕጽል ነይሩ። በዓል ሰለባ። እዚ ኩሉ ከብሉ ከለዉ ክንዲ ኢትዮጵያ ኮይኖም ይወግኡና ነይሮም። ብዙሕ ካባና ዝረኸበቶ ዓወት ኣሎ መሊኡ። ዓወት መሊኡ እዩ። ከም በዓል ኣስገዶምን ኣብርሃ ደበጩን እቶም ንገረስያኒ ተኮሱሉ። ኣነ ኣብ እንዳ ራእሲ ደስታ ግቢ ኣለኹ ሽዓ። እታ ክትኩስሉ ኣብኣ ኣለኹ። ስለምንታይ ተኩሶምሉ? ዋ፣ ክትምትምዎ ስለምንታይ ንሱ እቲ ገረስያኒ ጸላኢ ናይ ደቂ ንዓና እዩ። ጣልያን ከሎሲ ብዙሕ ሕማቕ እዩ ዝገብር ነይሩ። ኣንጻር ናይ ወታደርና እዩ ነይሩ። ናቶም ከለናሲ ኣክንዲ ደግማ ኣጆኹም ዝብል ብዙሕ ምሳና ጽልኢ ገይሩ። ሽዑ ገረስያኒ ኣንጻር ብቐላዩ እንድዩ መጺኡ፣ ብቐላዩ መጺኡ ንሱ፣ በዚ ኣይኮነን ገስጊሱ። ሕጂ ኣክንዲ ድሙዕ ዝገብር፣ ኣክንዲ ወታደርና ኤረትርያ እዮም ኢሉ ዘብል ናህና ጸላኢ ኮይኑ። ናህና ጸላኢ ኮይኑ ኮምፕሌታ። ሓደ ኤረትርያዊ ወታደር ከይወጽእ ኣዚዙ። ንምንታይ ኤርትራዊ ከይወጽእ ኣዚዙ? ዋ፣ ኩሉ ሳዕ ኢና ንዘርር ዘለና። ከመይ ኢሉ ክኣምነና? ወታደር ዝበሃል ካብ ካምቦ ከይወጽእ ኢሉ ኣዚዙ። ከይንወጽእ ንሕና ወጺእናሲ ሓደ ነገር ከይንሰርሕ። እወ። ነዛ ኢትዮጵያ ንቕምጥ። ቆልዑ ቆልዑ ተወልዱ ተወልዱ ህፃውንቲ ከይተረፈ ኣብ ሜዳ ኢትዮጵያ እኮ እዮም ተኩሶምሉ። ሽዑ ንሱ ዘይኮን ኮይኑ እምበር ንኤረትርያ ንምላእ ከጥፍኣ ኣይምጸልአን። Just a few meters from here, we have the Yekatit 12 monument, which commemorates the massacre that was inflicted upon the people of Addis Ababa through bombs at the then Italian viceroy here, Graziani. It was at one of these public appearances that the bombs were thrown. Graziani's response was brutal. በርኣይ ደራስ ግደፎ። ናይ ዘርኣይ ደረስ ድማ ኣብ ጥልያን ነቶም ጸለምቲ ከጋፍዕዎም ርእዩ። ከጋፍዕዎም ምስ ረኣዩ፣ ዘርኣይ ደረስ ከንጸርጽር ጀሚሩ። ደሓር ምዝዝ ኣቢሉ ጉራደ የማን ደሎ ጸጋም ደሎ ንኹሎም ደሎ ንኹሎም ሓደ ሰባት። ሕጂ እዛ ምድሪ ሮማ፣ እዛ ምድሪ ሮማ ፋሕ ኢላ ኡይ ኣውያት ኮይኑ ኣውያት ንኣውያት ከም በጸረ ንምሉእ ድመጻ መሲልዎ ካብ በላሶ ዝጸድፋ፣ ካብ ሃገር ድኸለ፣ ካብ ማኪና ዝጸድፋ፣ ኩላ ተናዊጻ ብሓደ ሰብኣይ። ቀቲሎሞ። ኣላቐሶ መጺኦም፣ ኣላቐሶ ከልቅሱ ሓደ ሽም መን ከም ሓደ ኣባ ትኳቦ ነይሩ፣ በዓል ዓዲ ኩብሎ ነይሩ፣ በዓል ንጋስ ሳግላዊ ነይሩ። ብዙሓት እዮም ነይሮም እቶም ኣላቐሶ። ሕጂ ኣነ ይመጽእ እዩ ኢለ እዚ ኣይሓሰብክዎን ኣይፈለጥክዎን እምበር መጽናዕክዎ ነይረ። ግን ምህሮ ነይርኒ፣ ቁርብትለይ ይነብብ እየ ነይረ። ምሁር ነይረ። ትዝክሮ እቲ መላቕሶ ዝተገብረ? እቲ መላቕሶ እወ እዝክሮ እየ። እስኪ እንታይ ዝብል? ሽዑ ጉራደ መዚዙ ቅጥቅጥ ንኩሎም ምስ ወድኦም፣ ሽዑ ሓደ መላቓሳይ ሽሙ ኣይፈለጥክዎን፣ ዘርኣይ ወዲ ኣንበሳ ሞኽሲ ወዲ ድግሳ፣ እዛ ዓባይ መያ ካበየን ክቕልሳ፣ ኣብ ሮማ ክነሳ ከላግጹ መጹ ጓሳ ወዲ ጓሳ፣ ወይሓየት ረባዕ መሲልዎም ሬሳ፣ ኣብ ፍቶም ተበላ ዓይኑ ተደቀሳ፣ ጉራደ መዘዘ ገበሮም ኮርሰሳ፣ ጉራደ መዘዘ ገበሮም ኮርሰሳ፣ ወዲ ማይ ፈለጋ ኣይገደፍካን ጣዕሳ፣ ሽምካ ክትነብር እያ ንዘለኣለም ሓድሻ። ኣንታ እዚ ወዲ ክንደይ ይደፍር፣ ዓዲ ምስ ተጸርፈ ብዙሕ ከናፍር፣ ኣብቲ ማእከል ሮማ ብጉራደ ክጭፍር፣ ወዲ ተስፋ ንበራት ሓርማዝ ጉርጉር፣ ኩሉ ክደሃል ንሱ ይስዕር፣ ጽምዲ ወዓልካዮም ከም ኣውዕር፣ ወዲ ሓየት ወዲ ዱባ፣ ምድሪ ወዓልካዮም እድፊ ዱባ፣ ንበይንኻ ደሕሊፍካ ጸበባ። ኣነ ክጽረፍ፣ ዓደይ ክጽረፍ፣ ኣነኸ ዘይሕረድ፣ ሓመድ ዘይፈሰኒ ከም ዝናብ ከም በረድ፣ ኣብ ዳሕራይ ወለዶ በደለይ ክፍረድ። ኣብ ዳሕራይ ወለዶ በደለይ ክፍረድ። ይበኽያልካ ኣለዋ ሓልሓለ ምስ ቤት ታወቀ፣ ብድሕሬኻ ሰብ ስረ ዕደ ተዓጥቀ። ይበኽያልካ ኣለዋ መራጉዝ ምስ ዓዲ ሕይስ፣ ካብ ናይ ካልኦት ስረስ ናትካ ትሓይስ፣ ሎሚ ደኣ ዘይትምለስ ዓራት ከተጣይስ። ይበኽያልካ ኣለዋ ሻሁ ከይተረፋ ሽፋ ምስ ዑማሮ፣ ወዲ ሒላ ክስቶስ ወዲ ቀንዳ ጸሎ፣ ጉራዲኹም ድብሉ ንዕሎ ንዕሎ፣ ጠያይትኩም ድብሉ በሎ በሎ፣ ዘርኣይ ወዲ ኣንበሳ ብርከሉ ኢሎ፣ ንስኻ ትኽሎሞ ንኽሎ ኢሉ ኣስቀጠ። እቲ ዓቢ ኣርመ እዮም ዝሕዙ ነያቶም። እዚ ንእሽተይ ኣይፈልጥዎን እዮም። መን እዮም እዚኦም? ብኒ ዓመር። እወ። እቲ ዓቢ ካኖነ ኣይበልኩኻን እንደ ክሓልፍ ከሎ ሬቪተልዮ ኣብዚ ዓዲ መጺኡ ሰልፊ ነይሩ። ቅድም ንሕና ነና። ዳሕረይ ዓሳክር። ዳሕረይ ሶልዳቶን ዓሳክርን። ሕጂ ብኒ ዓመር ብዙሓት እዮም፣ ብዙሕ ሪጋ ሒዞም ነይሮም። ድሓረ በይኖም ገይሩ ኣተንተ ኢሉ ሓደ ነይሩ ዑመር ሳልሕ ብልዎ ቃሉ ገለ ገለ ነዛ ኩላ ስታይ ንሱ እዩ ዝዕልማ ነይሩ። ድሓረ ፕረስንታት ዓለም ብሰሉ ከምዚ ባዕሉ እቲ ረ እኮ እዩ። ደው ኣበላ እዩ። ቬሮ ይከኖነ ሓቂ ድዩ? ወረቐት ሓቂ፣ ሓቂ እዩ፣ ሓቂ እዩ። ወረቐት ኣይኮነን። እዚ ወረቐት ገይሮም ፎርማ ዝገበሩ መሽጎ። ሓፂን እዩ ልዕሊ ንሱ። ቧ፣ ክንዲ ምንታይ ግዲ ትኸውን? ከም ጠበንጃ ልዒልዋ? ወላ ከም ጠበንጃ ኣይትኣምነንን። ጸዊዕዎ፣ ኢዱ ርእይዎ። ኣብ ሊብያ ነይሩ እንድዩ። ረ ሕጂ ሓይሉ ክርእዮ። ጎይታ ኖን ካኖነ፣ ሉይ ካኖነ። ንሱ እዩ ካኖኖ መግዚካ ሓፂር ኣይኮን።